ቀኒለይ። ጥዑም ሙዚቃ ስሚዕኻኒ። ሙዚቀኛ ግዲ ምዃን ምሓሸኒ። ይከኣል እዩ። እንታይ ሙዚቃ እኮ ገደብ የብሉን እዩ። ሙዚቃ ገደብ የብሉን። ገደብ የብሉን። አዎ፣ ዕድመ ኣይሓትትን ሙዚቃን ዓቕምኻ። ትምህርትን ፍልጠትን ሙዚቃን ዕድመ ኣይሓትትን እዩ፣ ገደብ የብሉን። እስከ ዕለተ ሞት ወዲ ሰብ ማንኛውም ነገር ክመሃር ይኽእል እዩ። ብጣዕሚ ተመሲጠ፣ ብጣዕሚ ስሒብካንና። ካብኡ ለለት ሙዚቃስ ህይወት ይፈጥር። ልኡየ ሙዚቀኛ ዶ ምኾንኩ ምሓሸኒ። ምስ ኩል ግዜ ምስ ሓጎስ ምስ ተኣሽሙ ምነበርኩ ኢለ። እወ፣ ሙዚቃ እንታይ ኣሎ ኣብ ዓለም፣ ወዲ ሰብ ሓሚሙ እኳስ ብሙዚቃ ትሬት እናተገብረ እዩ ኣይምርኡ ክሓዊ ዝኽእል። ምክንያቱ እንታይ እዩ? ሴንቲሜንታል ይበሃል። ሴንቲሜንታል ሜንታሊቲ ኣይምሮ እዩ። ሴንት ከዓ ስምዒት እዩ። ሴንት ብጣልያንኛ እዩ ሴንቲሜንታል ወይ ከዓ ክላሲካል ወይም ደግሞ እንታይ ዝበሃል ናይ ሙዚቃ ኢንስትሩሜንታል፣ ኢንስትሩሜንታል ብእንግሊዝኛ፣ ሴንቲሜንታል ብጣልያንኛ ማለት እዩ። ስለዚ ኢንስትሩሜንታል፣ ክላሲካል ኣብ ኣእምሮ ወዲ ሰብ ዝፈጥረሉ ናይ ጥዕናታት መትንታት ወይ ከዓ እቶም ቶናት ናይ ሙዚቃታት ክንሰምዖም ከለና ኣብ ህይወትና ናይ ምድሳት ክስታይ ይፈጥሩልና እዮም። ተኽልታት እውን ብዓቕሞም ፀሓይ ንጎ ፀሓይ ኣብ ዝበርቀሉ ግዜ ኣብቲ ጥቓ ተኽሊ ኮይንኪ ንጎ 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 ተስሚዕክዮ ኩሉ ግዜ ኣቅጣጭኡ ናባኺ እዩ ዘንቢሉ ዝርከብ እቲ ተኽሊ። እንታይ ሓሳብ ይስኻኒ ክምለሰካ እየ። መጀመርያ ግን ሰላም፣ ከመይ ትቕንዩ ክቡራት ተመልከትና? ከምቲ ልሙድ እዚ ምድላው መዘናግዒ ኢቲቪ ትግርኛ እዩ። ኣብ ናይ ሎሚ ከምቲ ቅድም ኢልኩም ክትሰምዕዎ ዝጸናሕኩም፣ ብጣዕሚ ብብዙሕ ሞያታት ብርክት ዝበሉ ስራሕቲ ዝሰርሐ፣ ከምኡ ድማ ኣብ ኩሉ ትግራዋይ ሕልና፣ ኣብ ኩሉ ኣድናቒ ናይ ኣርት ልቢ ዘሎ፣ ነዊሕ ግዜ ዘገልገለና ሙዚቀኛ፣ ደራፊ፣ መሳርሒ ሙዚቃ ተጻዋቲ፣ ኮታስ ነጋዳይ፣ እንታይ እሞ በየነ ሃይለስላሴስ ኩሉ እዩ። ኩሉ ዝኾነ ጋሻ ንሎሚ ጋሻ ሒዝናልኩም መጺና ኣለና። ምሳና ብምጽናሕ ካብ ምድላዋትና ቁም ነገርን ምዝናጋዕን ክትረኽቡ በዚ ኣጋጣሚ ንዕድመኩም ኣለና። ጋሻይ ኩለ መዳያዊ ኣርቲስት በየነ ሃይለስላሴ፣ እንኳዕ ደሓን መጻእኻ። ከመይ ከ ቀኒኻ? እንኳዕ ደሓን ጸናሕኪ ዘይቲ ሓፍተይ፣ ብጣዕሚ እየ ዘመስግን። ነዚ ዕድል እዚ ኣጋጣሚ ስለ ዝዓደምኩኒ ድማ ብሽም እዚ ናይ ኢትዮጵያ ቴሌቪዥን ስቱዲዮ ክፍሊ ትግርኛ መዘንጋዕ ምስጋናይ ከቕርብ እፈቱ። ጽቡቕ። በየነ፣ ብዙሕ ግዜ እንዝክረካ ብጸጉርኻ ትፍለ ካብቶም ሙዚቀኛታት ሕዚ ተሪልኩም ዝተፈላለየ መሳርሒ ሙዚቃ ሒዝኩም ክትሰርሑ ከለኹም ንስኻ ዘፍልየካ መንገዲ ኣሎ። ጣልያናዊ ዲኻ ዋላ ህንዳዊ? ደሓር ንምልሶ ትምልሰልና ነገር ኮይኑ፣ ጸጉርኻ ብጣዕሚ ኣሲርካ ፍልይ ዝበለ ስታይል ሒዝካ ኢኻ ትመጽእ ነርካ። ኣብቲ ቀደም ቀደም እኳ ክርኢ ከለኹ፣ ፋይል ክርኢ ከለኹ ጀብጀብ እውን ነርካ ኢኻ። እወ። ኣብቲ ንእስነትካ እውን ጽቡቕ ናይ ጀብጀብ ጸጉርኻስ ከም ድሌትካ ዝኾነልካ ፍሪዝ ነይሩ፣ ጀብጀብ ነይሩ። ህንዲ እውን ትመስል፣ ጣልያናዊ እውን ትመስል። መጀመርያ ካብኡ ክንጅምር፣ እንታይ ኢኻ፣ ዝተዳቐለ ዝተሓወሰ ነገር ኣሎ ድዩ ወይስ ሙሉእ ኢትዮጵያዊ ኢኻ? ብጣዕሚ ጽቡቕ እዩ ሕቶኺ። ብርግጽ ሰብ ኩሉ ግዜ ክርእየኒ ከሎ ከምዚ ወይ ሓንፍጽ ወይ ከዓ ደቓላ ናይ ፈረንጂ ገለ ነገር እዩ ዝመስሎ። ንሕና ተጋሩ ክንፍጠር ከለና ሙልክዐኛታት ኢና። ኢትዮጵያዊ እየ፣ መልክዐኛ ኢትዮጵያዊ ትግራዋይ እየ። ስለዚ እንታይ እዩ እቲ ነገር ግን ዘመሳስለና፣ ተፈጥሮይ ኣጋጣሚ ኮይኑ ካብ ኣደይ ካብ ኣቦይን፣ ኣቦይ ለምሽ እዩ ጸጉሪ ርእሱ፣ ኣደይ ድማ ነዊሕ ለምሽ እዩ ጸጉሪ ርእሳ። ስለዚ ካብ ክልቲኦም ክውለድ ከለኹ፣ ኣነ ፍልይ ኢለ ዝተረኣኹሉ ውላድ ክውለድ ከሎ ድማ ካብ ክልቲኡ ማዕረ ማዕረ 50-50 ስለ ዝኾኑ ናይ ወለዲ ሒዘ ወፅየ ማለት እዩ። ሕጂ እንታይ እዩ፣ ምስጉን ሰውነት ስለ ዝሃበኒ ፈጣሪ እግዚኣብሔር ይመስገን። ዋላ ሽሮ በሊዕኻ፣ ዋላ ጥጥቖ በሊዕኻ፣ ዋላ ክትፎ በሊዕኻ፣ ዋላ ካልእ በሊዕኻ፣ ወዲ ሰብ ውሽጢ ብውሽጢ እዩ። ብደገኡ ግን ኣጋጣሚ ተኽለ ሰውነት፣ ምስጉን ሰውነት፣ ምስኡ ድማ ናይ ኣርት ሰብ ስለ ዝኾንኩ፣ ኣብ ኣርት ኩሉ ግዜ መልክዕኻ ኢኻ ትቐርብ። ከምዚ ከማኺ መልክዐኛ ኮይንክን ጋዜጠኝነት ትቐርቢ ዘለኺ ሚድያ ቴሌቪዥን ኢና ንሕና። ቴሌቪዥን ኢኺ ንስኺ፣ ኣነ ቴሌቪዥን እየ። ስለዚ ህዝቢ ተመልካቲ ንዓና ዝርእየና ኩሉ ግዜ ንዓና ጽባቐ ኢና እናረኣየ እዩ ክዘናጋዕ ዝኽእል ሰብ። ኣብ ርእሲኡ እቲ ሕጉስ ዝገብረካ ኸዓ እንታይ እዩ? ሙዚቃ ክሰርሕ ከለኻ መጀመርያ ንባዕልኻ ሕጉስ ግበር እዩ ዝብል። ኣነ ሕጉስ ኮይነ ሙዚቃ መሳርሒ ክጻወት ከለኹ እቲ ሰብ ክሕጎስ ዝኽእል። ኣብቲ መድረኽ ኣነ ክዋሳእ ከለኹ ኣነ እንድሕር ደኣ ዘይመቁን እንድሕር ሕጉሰኛ ዘይኮንኩ እቲ ሰብ ንዓይ ዝምልከተኒ ዘሎ ስምዒት ኣይህቦን እዩ። ምክንያቱ እንታይ እዩ? ደስታ ይተኣታቶ እዩ፣ ሓዘን ይተኣታቶ እዩ። ስለዚ ደስታን ሓዘንን ዝተኣታቶ እንድሕር ኮይኑ ካብቲ ሓዘን ደስታ ካብ መረፅኩ ብሙዚቃ ዓለም ኩሉ ግዜ ደስተኛ እንተኮይነ ከዓኒ ደስታ ናባይ ይመፅእ ኣሎ ማለት እዩ። ደስታ እንድሕር ልኪ ከዓኒ ኩሉ ግዜ ከዓ ወዲ ሰብ ክርእየኪ ከሎ ከዓ ኩሉ ግዜ ሕጉስ። እንዲያውም ካልኣይ ሽመይ ወትሮ ሕጉስ እዩ። ወትሮ ሕጉስ። እወ። ምኽንያቱ ኣነ ኣብ ሙዚቃ ዓለም ክኣቱ ከለኹ ባይዘወይ ኣቶ ኣለማያ ካሕሳይ ወትሮ ሕጉስ ዝበሃሎ ናይ ማትኣ ኣብ ኣስመራ ናይ ማትኣ ኣናውንስመንትን ጋዜጠኛን ወይ ከዓ መድረኽ መራሕን ዝነበሩ ንሶም እዮም ኣብ ሙዚቃ ዓለም ኣእትዮምኒ። ኣብ ኣስመራ ማእከል ዘእተውኒ ማለት እዩ። መሓርን ክኣትዎ ኢና ድሓር። እና ብኡ ምኽንያት ናቶም ሽም መሓዘ ከዓኒ ንትግራይ ዑደት ክገብር ከለኹ 94 ናይ HIV ፕሮግራም ወለዶ ድሓን ዝብል ክንዘውር ከለና፣ ምልእቲ ትግራይ ክንዘውር ከለና፣ ቁሸታት ብምሉእ 36 ከተማታት ኢና ርኢና። ኣብ ሰዓት ግዜ ወትሮ ሕጉስ መፂኡ እናበለ ሰብ ደድሕሪ ክዘውር ጀሚሩ። ለካ ኣብቲ ቴሌቪዥን ኩሉ ግዜ እናሰሓቅኩ እናዘለልኩ ስለ ዝፃወት ኩሉ ግዜ ወትሮ ሕጉስ ኢሉ እዩ ዘውፅኣለይ ሸም ማለት እዩ። ካብ ታሕጓስ ከዓ ደስታ ጥዕና ይርከብ ማለት እዩ። ካብ ሓዘን ከዓ ሕማም እዩ ዝርከብ። ስለዚ እቲ ናይ ደስታ መገዲ ወሲደ ስለ ዝኾንኩ እዩ። ፅቡቕ። በየነ፣ ኣርቲስት በየነ ሃይለስላሰ፣ ኣብ ድሕረ ባይታኻ እውን ንቃለ መሕትት ክደልየካ ከለኹ፣ ስለ ናትካ ከፅንዕ ከለኹ፣ ሞያ ሙዚቃ ርኢኻ ዝተኸተልካዮ ሰብ እውን ብዙሕ የለን። ኣብ ገዛኻ እውን ብዙሕ የለን። ብተለምዶ ወዲ ግራማች፣ ደጃዝማች፣ ደጃዝማች፣ ፊተውራሪ። ተወልጀ ኢና ንብሎ። ፊተውራሪ፣ ካብ ከምኡ ሓረግ ዝመጻኻ ቤተሰብ ኢኻ። ኣብ ከምኡ ጥራሕ ዘይኮነስ፣ ማንም ትግራዋይ ወዱ ወይ ሙዚቃ መሳርሒ ወይ ወርቂ ክሰርሕ ወይ ኢንስትሩመንታል ክጫወት ወይ ጭራዋጣ ሒዙ ክረአ ዝደሊ ኣይነበረን ኣብቲ ግዜ እሱ። ካበይ ኣምፂእኻዮ? ክርእየካ ከለኹ ከዓ ብንእሽተይ ኢኻ ጀሚርካ። 16፣ 17 ተዘይበዚሕኻ ከምኡ ኢኻ ጊታር፣ ሊድ ጊታር ሒዝካ ርእየካ እሞ፣ ከመይ እማ እዛ ማዕቢልካዮ? ብኸመይ ኢኻ ቤተሰብ ተቐቢሎምኻ? ብጣዕሚ ጽቡቕ እዩ። ኣነ ሙዚቃ ዓለም ዝኣተኹሉ መጀመርያ ደረጃ ኣቦይ ግራዝማች ሃይለስላሴ በየነ ተድላ ይበሃል። ቀደም ብሃይለስላሴ ግዜ፣ ብንእስነተይ ማይ ላሓም መቐለ እየ ተወሊደ። ሃፀይ ዮሃንስ ቤተ መንግስቲ እየ እውን ዓብየ። ስለዚ ኣብቲ ከባቢ ክነብር ከለኹ ፋንፋም ትበሃል ሃርሞኒካ ኣቦይ ይህበኒ ማለት እዩ። ካብኡ ብቆልዕትና ድማ ደቂ መንደር ኮይንና ኣሸንዳ ክፃወታ ከለዋ ደቂ ገዛውትና እውን ንዓታት እናተኸተልና ክስታይ ንሰርሕ ነርና ኢና። ሙዚቃ ደቂ መንደር ኮይንና ማይ ላሓም 08 ከባቢ ማይ ላሓም እንዳ ራእሲ ጩምዓ ከባቢ ኮይንና ክንነብር ከለና፣ እዚ ከምዚ ብሽቦ ጌርና ከምዚ ጌርና ሳክስፎን ንሰርሕ። ድሓርቲ ናይ ብልጭልጭ ዝብል ናይ ሽጋራ ብልጭልጭ ናይ ዝብል ውጭ ንሽፍኖ። ምስ ሸፈንናዮ ኣብቲ ክረምቲ ግዜ ከዓ ዝወፅእ ኣሎ እዚ ናይ ኣሸንዳ ዝፃወተሉ ፋፃ ዝጥቀምሉ ሻምበቆ ዝመስል ቀጢን ነገር ንሱ ቀዲድና ኣብቲ ኣፉ ንገብረሉ እሞ ፋን ፈረረም ፋን ማርሽ ባንድ ሰሪሕና ከይተረፈ ንፃወት ነይራና ደቂ ገዛውቲ ኮይንና። ሕጂ ኣነ ኣይፈልጦምን ተበታቲና ስለ ዝኾንና፣ እንድዒ መን ክዝክሮ ኢልኪ ኢኺ። ኤኒወይ ግን ካብኡ መሰረት ብምግባር እታ ፋንፋም ድማ ኣቦይ ምስ ኣምፀአለይ ኣብ መትንታተይ ውሽጢ ኣትዩ ማለት እዩ ሙዚቃ ድልየ። ካብኡ ብንእሽተይ እናሃለኹ ወዲ 12 ዓመት ነስመራ ምስ ከድኩ ከዓኒ ኣብ ኣስመራ ምስ ኣተኹ ከዓኒ ቀጥታ ሙዚቃ ዓለም ኣይኮንኩን ኣትየ። ናበይ ኣትየ? ቀጥታ ናብ እንዳ ወርቂ፣ ናይ ምኹላዕ ወርቂ ወይ ከዓ ተላላኪ ገለ ናታቶም ኮይነ ተቆፂረ ማለት እዩ። እውን ልምዲ ኣይነበረካን? እወ፣ ልምዲ ኣይነበረን። ባዕልኻ? ሕጂ ናብኡ ምስ ኣተኹ ናብኡ ከዓኒ፣ ወላዲተይ ብጣዕሚ ናይ ወለደይ ክብሪ ስለ ዝነበራ ኣበበች ደጉ ትበሃል የላን ብህይወት ሕጂ፣ ኣቦይ እውን የለን እዩ። ንምንታይ ንስኻ ናበይ ምጻእካዮ ዘርኢ እዚ ኣንጠረኛ ወርቂ ከመይ ምጻእካ ትሰርሕ ኣለኻ? ጻቕጣቕጣ ሓጺን ገለ ትብለኒ ማለት እዩ። ሕጂ ኣነ ንክለኣኣኽ ኢለ ዝኣተኽዎ ሰብ ኣብኡ እናተለኣኣኽኩ ተኣማኒ ስለ ዝኾንኩ ወርቂ እናሓጸብኩ ናብ ሞያ እውን ኣእትዮምኒ ካቲም፣ ሓብል፣ ገምታት ገለ ክሰርሕ ጀሚረ ማለት እዩ። ኩትቻታት፣ ገምታት፣ ዝብጦ፣ ስቑሪን በዓል ሞያ ኮይነ። ኣብኡ እናሰርሐ ከለኹ ከዓ መጨረሽኡ ብሄራዊ ውትድርና ይመጽእ። ብሄራዊ ውትድርና ከዓ ማንም ሰብ ዝተርፍ የለን ኣብ ሰዓት ግዜ እቲ ናይ ሃገር ጥሪ ስለ ዝነበር ማለት እዩ። ስለዚ ኩለና ከዓ ብጎደናን ብቁፅሪ ገዛን ከዓ ስለ ንፍለጥ ከዓ ኣጋጣሚ ኮይነ ከዓ ንዓይ ከዓ ታሪጋ በፂሓትኒ ማለት እዩ። ናበይ ከም ትመፀኒስ ፍሉጥ እዩ ተዳልየ ኣሎ ብቁኖ ዝብል ተመዝጊበ ማለት እዩ። ኣብዚ እንዳ ወርቂ እናስራሕኩ ከለኹ እዚ ምስ መፀ ኩሎም እቶም ደቂ ገዛውቲ ኩሎም ዘሚቶም እዮም። ብህይወት ዘይተመልሱ እውን ነይሮም ኣብቲ ዝነበረ ኩነታት ሽዑ ግዜ ማለት እዩ። ስለዚ ኣነ ከይፈተኹ ኣጋጣሚ ኮይኑ እዛ ሻምበቆ እዚኣ እንደምንም ኢለ ሻምበቆ ይኽእል ማለት እዩ። ሻምበቆ ሓፂን እየ መጀመርያ ሰሪሐ። በታ ሻምበቆ ሓፂን ምስ ሰራሕኩ ብኣ እናገበርኩ ደቂ ገዛውተይ በታ ፋንፋን ከዓ ኣቦይ ዘምፅኣለይ። ንስኻ ድዩ በቃ ናብ ሙዚቃ ስሒብካ? በቃ ሙዚቃ እንታይ መስለክ፣ ሙዚቃ ክሕዘካ ከሎን ፍቕሪ ክሕዘካ ከሎን ኣይፈልጥን እዩ። ምክንያቱ እዚ ፖለቲካ ክሕዘካ ከሎ እውን ኣይረኣይን እዩ፣ መንፈሳዊ ሃይማኖት ክሕዘካ ከሎ እውን ኣይረኣይን እዩ። ረቂቕ እዩ ሙዚቃ። ሙዚቃ ረቂቕ ስለ ዝኾነ በቲ ዝመፀክ መትኖታት ናይ ሙዚቃ ህርመት ኣብ ውሽጥክ ምስ ኣተወ እንታይ ትሰርሕ ምትፈልጥዮ ነገር የለ። በቃ ከይተረዳእቲ ኢኺ ትልወጢ። ስለዚ ኣነ እውን ከይተረዳእኒ እየ ተቐይረ። ደቂ ገዛውተይ ተኣኪብና ክንፃወት ከለና ብሓደ ሞራል እንዳሃቡኒ ክራር ከዓ ይፃወት። ክራር ይኽእል፣ ሻምቦቆ ይኽእል። በዚ ምኽንያት እዚ ፈታተን ስቕ ኢልካ እወ፣ ፍትን እሞኒ በቃ ብኡ እናበልኩ ሽዑ ሞራሉ ስለ ዝውን ዘለዉ ሙዚቃ ድሌት ከዓ ብዙሕ ስለ ዝነበረ ኣብቲ ግዜ እቲ በቃ ንገዛውተይ እናፃወት ገለ እናበልኩ ከሎ ከዓ ናብ ዓብዪ ቦታ ክኣቱ ዝገበረኒ መሰረት ዝገበረለይ እውን ንሱ እዩ። ብጣዕሚ ፅቡቕ። ኣብ ኣስመራ ኸ እውን ምስ ደሓር ናይ ሙዚቃ ክእለትካ እንዳዓበኻ ምስ ብዙሓት ሙዚቀኛታት፣ ምስ ዓበይቲ፣ ምስል ተኽለ ተስፋዝጊ፣ ምስል ሃይለ ገብሩ፣ ዑስማን ዓብድራሒም ብቐዳማይ ብህይወት ዝሰኣናዮ ኣርቲስት፣ ጎበዝ ኣርቲስት፣ ምስ ብዙሓት ኣብ ኤርትራ ኣለዉ ምስ ዝበሃሉ እውን ሰሪሕካ ኢኻ እሞ፣ እቲ ከይዲ ከመይ ነይሩ? እወ፣ ኣጋጣሚ ኮይኑ እኳ ንሳቶም ሕጂ እንታይ መስለኪ፣ ምስ በዓል የማነ ባርያ፣ ምስ በዓል ዘማች እስቲፋኖስ ኣብርሃ፣ ምስ በዓል ዑስማን ዓብድርሒም፣ ኣቦይ ትካቦ፣ ኮታ ኩሎም እዚኦም ዳርጋ ምስኦም ዓበይቲ ምስ ኩሎም። ምስኣታቶም ኣጋጣሚ ዘጋጠመኒ ምኽንያት መዓዝ እዩ? ኣነ ቅድም ኢለ ኣስመራ ባንድ ንኽኣቱ ዝገበረኒ፣ ከምቲ ቅድም ኢለ ዝነገርኩ፣ በደቂ ገዛውቲ ፍናንን ሞራል እንዳሃቡኒ እናተፃወትኩ ከለኹ፣ ነዊሕ ታሪኹ ኣይኣኽለናን ተፃዊትና እምበር፣ ኣብ ሙዚቃ ዓለም መጀመርያ ክኣቱ ከለኹ ናብ ኣስመራ ማእከል፣ ኣስመራ ማዘጋጃይት ባንድ ብደብዳቤ ተፀዊዐ ከይደ ወሲዶምኒ። ካብኡ ምስ ወሰዱኒ፣ ኣብኡ ምስ ኣተኹ ከዓ፣ ኣቶ ኣለማይ ካሕሳይ ወትሩ ሕጉስ ዝበሃሉ ጥሮታ ወፂኦም ንዓዲ ጣልያን ይኸዱ ነይሮም ሽዑ ማለት እዩ። ደሓር ንሶም ማስተር ቺፍ ነጋሽ ዝበሃሉ ካብ ትግራይ ወዲ ኣኽሱም ዝሓለፈ ግዜ ናይ ሰርከስ ሓላፊ ዝነበሩ ሞይቶም እዮም እውን፣ ንሶም ይረኻኸቡ ነይሮም ጥሮታ ኮይኑ ካብ ባህሪ ሃይል ወፂኦም ማለት እዩ። ሽዑ ናብኡ ምስ ኣተኹ፣ እዚ ወደይ እዚ ሓደራኻ በዚኣ በዛ ሻምበቆ እዚኣ ባህላዊ ኣብዚ እናተፃወተ ካልእ ከዓ ዘመናዊ መሳርሒ ከም ዝፃወት ግበሮ ኢኻ ኢሎም ንማስተር ቺፍ ነጋሽ ኣረኻኺቦም ይኸዱ። ክንደይ ዓመትካ ነይሩ ሽዑ? ሽዑ ወዲ 16፣ 17 ከምታ ፎቶ ንሪኦ ዘለና። ከምታት ከባቢ ነይረ። ደሓር ኣብኡ ምስ ኣተኹ፣ ኣነ እውን ኣይሰነፍኩን። በቃ በዚ ባህላዊ ሙዚቃ መሳርሒ በዚኣ ፍሉት፣ እዚኣ ዘመናዊት እያ። ግን ሻምበቆ እውን ፃወት እየ። ብኡ ገይረ ኣቦይ ትካቦ፣ ተግባሩ ተኽላይ፣ ምን ክትብልዮ፣ ብርሃነ ወልዱ፣ ዝሓለፈ ግዜ ዓሪፉ እኳ ብርሃነ ወልዱ፣ ሰላም በሉለይ፣ እታ ኣነ ዘፍቅራ ዘይትምነ ቆልዓ ጓል ኣስመራ ዝብል ደርፊ፣ ኣሸንዳ እናበለ ዝደረፈ፣ ንመጀመርታ ግዜ በዛ ሻምበቆ እዚኣ ተዓጂብካ ኢኻ። ወፀ ማለት እዩ። ኣብኡ እናሃለኹ ከዓኒ የማነ እስቲፋኖስ፣ ኣሚራየ ኣሚራ፣ ኣሚራ ዝብል ደርፊ፣ ኣሚራየ ኣሚራ፣ ኣሚራ ዝብል ደርፊ እና ናይ በየነ፣ ሙሉጌታ በየነ፣ ዘይምፍቃር ሓይሽ ከም ባሕታዊ ገዳም ዝብል ደርፊ ኣብ ዘለዉ እውን ብሻምበቆ ብፍሉይ ተዓጂብካዮም። ኣብኡ እቶም ፍሉጣት ደርፍታት በቃ ኦልሞስት እስካብ ሕዚ ዘመን ዝሻገሩ ዘለዉ። ኣብኡ ተሳቲፈ ኣብቲ ካሴት እሱ ማለት እዩ። ስለዚ ኣብኡ ምስ ኣተኹ ከዓኒ ናብቲ ዘመናዊ መሳርሒ ዕድል ዝሃበኒ እዚ ናይ ባህላዊ ሙዚቃ መሳርሒ እናፃወትኩ እየ ንዓኣቶም እናዓጀብኩ ናብኡ መድረኽ ክበቅዕ ክኢለ ማለት እዩ። ግን ሙዚቃ ብዙሕ ሕጊ ኣይፈልጥን ነይረ። ካብ ሕጊ ወፃኢ እየ ዝፃወት ነይረ። ምክንያቱ ብስምዒት ጥራይ እየ ከይድ ነይረ። ኢሞሽናል በቃ እታ ብሄራዊ ውትድርና ምስ መፀት እታ ፀገም እውን ካብኣ ንምውፃእ እውን ኣድሒናህኒ፣ በታ ሙዚቃ መሳርሒ ተሸፊነ ኣብኡ ስለ ዝፀናሕኩ ብኡ መፋነዊ ኮይነ ማለት እዩ። እቶም ዝኸዱ ንስኒ፣ እቶም ዝመፁ ከዓ ንቕበል ማለት እዩ። ከምኣ ኮይነ ምስ ፀናሕኩ ከዓ ኣብኡ ዘመናዊ ሙዚቃ መሳርሒ ሳክስፎን፣ ብዝተፈላለየ ዓይነት ክላርኔት፣ ኣልቶ ሳክስ፣ ቴኖር ሳክስ ዝበሃል፣ እዚ ቴኖር ሳክስ እዩ ዝበሃል። ካብዛ ፍሉት እዚኣ ጀሚርኪ ፍሉት፣ ፍሉት፣ ክላርኔት፣ ሶፕራኖ ሳክስ፣ ኣልቶ ሳክስ፣ ቴኖር ሳክስ፣ ምስዚአን ኣርባዕተ ሓሙሽተ ዓይነት ትንፋስ መሳርሒ ይፃወት ማለት እዩ ክኢለ። ካብኡ እዚ ምስ ከኣልኩ ጎኒ ጎኒ ኦርጋን ድማ ፒያኖ ድምፂ ገለ ፈታትን ስለ ዝነበርኩ ኣብኡ ፒያኖ፣ ግራውንድ ፒያኖ ዝበሃል ነይሩ። ብኡ እናገበርኩ እናፈተንኩ ዜማ እናውፃእኩ ከዓኒ ኦርጋን ክፃወት ክኢለ ማለት እዩ። ካብኡ እጋገ ስለ ዝነበርኩ ሙዚቃ ሕጊ ሪትም ስለ ዘይክእል፣ ሪትም ዝበሃል ኣሎ ሕጊ ናይ ሙዚቃ። ካብኡ ተማሂርካ በተን ቀለም ትፈልጦ ማለት እዩ። እወ፣ ሕጂ ደሓር ዝፈለጥኩ ማለት እዩ። ስለ ዘይፈልጦ ዝነበርኩ ግን እጋገ ስለ ዝነበርኩ ይኹርዩለይ ነይሮም እቶም መማህራናት ወይ ከዓ እቶም በዓል ሞያታት ማለት እዩ። ካብኡ ግን በቃ እናኾረዩለይ ኣነ ከዓ እናኸኣልኩ ብዘይ ዕረፍቲ ልምምድ ገብር ስለ ዝነበርኩ ድሌተይ ከዓ ብጣዕሚ እናኸደደ እናገነነ ስለ ዝኸደ ካብኡ መጨረሽኡ ናታቶም መራሒ እውን ኮይነ ማለት እዩ። ተመራሒ ዝነበርኩ መራሒ የኋለኞቹ ከፊተኞቹ ዝበሃል መራሒን ተመራሕን ዝነበርና ኣብ መራሕነት ባንድ ሊደር በቂዐ ማለት እዩ። ኣስመራ ባንድ መስሪትና። ኣስመራ ባንድ ከዓ ብመንእሰያት ኤርትራ፣ ብመንእሰያት ኣስመራ ብጣዕሚ ተጋሩን ኤርትራውያንን ኣብቲ ዝነበረሉ ሰዓት ብጣዕሚ ተፈታዊ ዝነበረት እያ ማለት እዩ። ተጓዓዚ ናይ ሙዚቃ ምርኢት እውን ተካይዱ ነይርኩም ኢኹም፣ ኣስመራ ናብ ትግራይ ናብ ዝነበረ ኸይዲ እሞ፣ እሱ ኸ ከመይ እዩ ነይሩ እስኪ? እወ፣ ሕጂ ንሱ እዩ እቲ ቅድም ኢልኪ ምስቶም ዓበይቲ ኣርቲስታት ተፃወት ነርካ ኢኻ ዝብልክኒ ሕቶ ዘምፃእክዮም። ኢትዮ ኤርትራ ፌስቲቫል ዝበሃል ነይሩ። ኣብ 2 ዓመት፣ ኣብ 2 ዓመት ናይ ክልቲኡ ባህልታት ህዝቢ ሓደ ባህግና ዝብል፣ ሓደ ባህግና ዝብል ናይ ክልቲኡ 2 ዓመት ኣብ ኣስመራ ቅድሚ 2 ዓመት እንተ ደኣ ርኢና ካብ 90፣ I mean 86 ብግእዝ ኣስመራ ኤክስፖ ርኢና። 86፣ 88 እንደገና ካልኣይ ከኣ ኤክስፖ ማኖ ኣብ ኣስመራ ኣብ ባሕቲ መስከረም ዝበሃል ወይ ከዓ ኣብዮት ኣደባባይ ዝበሃል ኣብኡ ከዓ ምስ በዓል የማነ ባርያ፣ ምስ ዑስማን ዓብድርሒም ነብሱ ይምሓሮ፣ ምስ ትካቦ ወልደማርያም ነብሱ ይምሓሮ፣ ምስ በዓል ዑስማን መንኸት ዘማች እስቲፋኖስ፣ ኮታ ኩሎም ናይ ኣስመራ ኣርቲስታት ዝነበሩሉ፣ ኣነ ከዓ ምስ በዓል ብርሃነ ሃይለ፣ ምስ ወዲ ኮኾብ፣ ምስ በዓል ጌታቸው ስሑል፣ ከምኡ ሶፊያ ኣጽብሃ፣ እዚኣታቶም ሓየሎም። ንግስቲ ሓየሎም ደሓር እዚኣቶም ኮይና እቶም ናይ ደሓር መናእሰይ ምስ ኣብርሃም ገብረመድህን እውን ርኢካ እወ፣ ኣለኹ። እወ፣ ሕጂ ምስዚኦም ኮይና ኣብቲ መድረኽቲ ንክጋጠም፣ ማለት እቲ መድረኽቲ ዕድል ኣጋጢሙና ማለት እዩ። እዚ ኩሉ ግዜ ኣብቲ ናይ ባህሊ ሚኒስተር ናይ ኤርትራ እውን ኣሎ እዩ እቲ ቪድዮ። ኣባና ድማ ድሕሪ 2 ዓመት መፂኦም ከኣ ኣብ ብሄራዊ ቲያትር ንበዓል የማነ ባርያ ኩሎም በዓል ዘማች ከምታ ገለ ዘርእዩሉ ከኣ ንሳቶም ከኣ ኣርእዮም ከይዶም ብድሕሪኡ እቲ ኩነታት ተፈጢሩ ማለት እዩ። ኣብ ናይ 90 ዓመተ ምህረት፣ 93፣ 91 እቲ ኩነታት እናተቐየረ ከይዱ ተቋሪፁ ማለት እዩ። እምበር ኣብዚ እውን ምስ በዓል ወዲ ትኹል 86 ዓመተ ምህረት ናይ መስቀል በዓል ኣብ ዲ ኣፍሪካ ሆቴል ኣዲስ ኣበባ። ኣብ ኣዲስ ኣበባ ኣብኡ እውን ተሳቲፈ እየ፣ ባህሊ ትግራይ እናሃለኹ ማለት እዩ። ምስ በረኸት መንግስተኣብ ከኣኒ ሜዳ ወልዋሎ ኣብ 86 ናይ መስቀል በዓል ኣብ ሜዳ ወልዋሎ ዓዲግራት ምስኡ እውን ኦርጋኒስት ኮይኑ ምስ ባህሊ ትግራይ ኣሎ ኣብ ናቱ ምስ ተኽለ ተስፋዝጊ። ኣሎ። ተኽለ ተስፋዝጊ ኣየርከብኩሉን እየ። ተኽለ ተስፋዝጊ ብጣዕሚ ዝፈትዎ ኣርቲስት እዩ። ተኽለ ተስፋዝጊ ኣዲስ ኣበባ እዩ ነይሩ። ክሞት ከሎ እውን ኣዲስ ኣበባ እዩ ሞይቱ። ኣነ ንሱ ምስ ሞተ ደሓር እየ መፅየ። ድሕሪ ለውጢ እየ መፅየ እምበር ኣየርከብኩሉ ተኽለ ተስፋዝጊ። ግን ናቱ ስራሕታት እናሰራሕና ኢና ግን ኣብዚ በፂሕና ብናቱ። ኣብዚ ምስ መፃኻ እውን ናብ ኣዲስ ኣበባ ምስ በልካ እውን ምስ ናይ ኣምሓርኛ ሙዚቀኛታት ኣርቲስታት እውን ምስ ነፍስሄር ማዲንጎ ኣፈወርቂ፣ ምስ ዓንተቦ ኣብቲ ፎቶ ዘሎ ኣብርሃም፣ ሽሙ ሃበኒ። ኣብርሃም ገብረመድህን። ኖ፣ ኣብዚ ኣምሓርኛ ተኽለ ሃይለ ሚካኤል፣ ማሕሙድ ኣሕመድ። ማሕሙድ ኣሕመድ፣ እዋ። ንሳቶም ሰሪሕካ ኢኻ። እዋ፣ ሕጂ ምስኣታቶም ድማ እንታይ እዩ፣ ንሕና መጀመርያ ሜጋ ኪነ ጥበብ ማእከል ራሚድ ባንድን መኸተ ባንድን ዝበሃል ነይሮም። ኣብኣታቶም ኣነ ኣብቲ መኸተ ባንድ እየ ነይረ፣ ኣብ ናይ ትግርኛ ፕሮግራም። ራሚድ ድማ ዘመናዊ ኣምሓርኛ ብሄር ብሄረሰብ ዝፃወቱ እዮም ነይሮም ማለት እዩ። ግን ንሉዓላዊነት ስራሕ ኣብ ዝነበረሉ ሰዓት ግን ናይ ሃገራዊ ጥሪ ክኸውን ከሎ ኩላህና ኣርቲስታት ኣብኡ ንራኸብ ኢና። ኣብኡ ክንራኸብ ከለና ከዓኒ ብኣጋጣሚ ኮይኑ ኣብቲ መድረኽ ብሓደ ኢና ንሰርሕ። ብሓደ ናይ ምስራሕ ዕድል ነይሩና ማለት እዩ። እና ምስ ማዲንጎ ድማ ዳሞስ ባንድ ዝበሃል እያሱ በርሀ ዘቋቋሞ ነይሩ። 94፣ 95 ከባቢ ሓደ ዓመትን ገለን ሓቢርና ንሰርሓሉ ነርና። ኦዮ ኣፍሪካ አንድነት ድርጅት ሳር ቤት ኣብኡ እዩ ነይሩ ናይ ማሕበርና። ሽዑ እዩ ናይ ኣብርሃም ገብረመድህን ቅንብር ሓበነይ ዘይትምኖ ዝብል ደርፍን ከምኡ ድማ ግርማ ዝዓሰላትን ኣርባዕቲአን ደርፊ ጽቡቓት ኣብኡ ዝበሃላ እተን እወ። ኣብርሃም ገብረመድህን ኮኾብ ዝተፈለጠለን ሰማይ ደርፍታት ኦልሞስት ንስኻ ሰሪሕካ ምቕራጽ ተጀሚሩ። ኣርባዕቲአን ደርፊ ኣብኡ ተጀሚረን። ኣነ ኦርጋኒስት ኮይነ ምስቶም ብጾተይ ምሳይ ዘለዉ በዓል ኣሸብር ኪሮስ፣ ደነቀ ኪሮስ፣ ኣረጋይ ስዩም፣ ሻለቃ ፍቃዱ ሳክስፎኒስት፣ ከምኡ ድማ ኣንበሳ ግርማይ ክራሪስት፣ ብዙሓት ኢና። ኣነ እውን ኣለኹ ኮይና እቲ ባንድ ሸውዓተ ኣባላት ዘለዋ ዘመናውን ባህላውን እናተፃወትና ምስኦም ዕድል ናይ ምፅዋት ዕድል ኣጋጢሙኒ ነይሩ ማለት እዩ። ሓደ ነርና። እወ፣ ይዝከር፣ ሙዚቃ ትግርኛ፣ ኣርት ትግርኛ ብሓፈሻ ናብ ዝለዓለ ደረጃ ብርኪ ዝበፅሐሉ ግዜ እዩ ነይሩ። በተለይ ኣብቲ ንስኻትኩም ትንቀሳቐስሉ ዝነበርኩም ግዜ ክሳብ ቀረባ ፅቡቕ እንዳኸደ ዝነበረሉ ግዜ ኣሎ። ሕዚ እውን ብዙሕ ሓሚቑ ክትብል ኣይትኽእልን። ኣብዚ ደረጃ እዚ በፂሑ ብማሕበር ተጠርኒፉ ናብ ዓብዪ ትካል ዘይዓበየሉ መንገዲ እንታይ እዩ? እወ፣ ብርግጽ ሓቅኺ ኢኺ ዛይደይ። እንታይ መስለኪ፣ ሕጂ እቲ ነገራት ማሕበር ዘይተመስረተ ኣይኮነን። ኩሉ ግዜ ይምስረት ነይሩ፣ ግን ይፈርስ። ንምንታይ እዩ ዝፈርሰሉ? ኣብቲ ማሕበር ስራሕ መካየዲ ወይ ከዓ ማናጀር ኮይኑ ክሰርሕ ዝኽእል ካብ ሙዚቃ ወፃኢ ክኸውን ኣለዎ። ማነጅ ክገብር ዝኽእል ሰብ። ግን ንስኺ ደራፊት፣ ኣነ ሙዚቀኛ እንተኮይነ ወይ ከዓ ካልእ ፕሮግራም ተልዩ፣ ግን ነናይ ባዕልና ናይ እንጀራና ጉዳይ ስለ ዝመፀና ስራሕ ነቲ ስራሕቲ ቅድሚያ ኣይንህቦና። ብኸምኡ ዓይነት ኣይህብዎን ነይሮም። ይምስረት ኣይንጥርነፍን፣ ተኣኺብና ድማ ግና ንፈርስ። ስለዚ ብኸምኡ እናቐፀለ ነናይ ግሊ ጉዳዮም ነናይ ግሊ እንጀርኦም ስለ ዝቕድሞም ነቲ ጉዳይ ብማሕበር ጠንኪሩ ክወስዶ ዝኽእል ኣካል ዘይምህላው ነዚ ነገር ሳዕቤን በፂሑ ማለት እዩ። እምበር ሕጂ እውን ኣብቲ ናይ ኢትዮጵያ ሙዚቀኛታት ማሕበር ኣባል እየ፣ ታሴራ እውን ኣለኒ። ናይ በዓል ዳዊት ይፍሩ ሊቀመንበርና፣ ኩሎም ናይ በዓል ፀጋይ እሸቱ ዘለዎ፣ ይስሐቅ ባንጃው፣ ኩሎም ኣብዚ ዘለውሉ፣ ኣረጋኸኝ ወራሽ ኣብ ዘለውሉ፣ እዚኣቶም ኣባላት ኢና። ኣባል ኢና። ንሕና ሙዚቃ ማእከል ኢንተርናሽናል ስለ ዝኾነ ናይ ኢትዮጵያ ሙዚቀኛታት ማሕበር ኣባል ኢና፣ ታሴራ እውን ኣለና። ግን ኮይኑ ግን ከም ዝብለኪ ዘለኹ ጠንኪሩ ክኸይድ መንግስቲ እውን ብላዕሊ ቆላሕታ ገይሩ ነዚ ነገር እዚ ንሕና እውን ክንከይድ ስለ ዘይተጠርነፍና ቆላሕታ ክግበረሉ ዘይከኣለ ኮይኑ ጸኒሑ ማለት እዩ። ግን ረብሓ ምሃለዎ። ረብሕኡ ቀሊል ኣይምኾነን ነይሩ። ብሕልፊ ንዓኹም ብዕድመ ብዙሕ ኣብቲ መስዋእቲ ንዝኾንኩም፣ ነቲ ቀጻሊ ዝመጽእ ወለዶ እውን፣ ነቲ ዕቤት እቲ ኣርት እውን ዓብዪ ግደ እዩ ዘለዎ እሞ፣ ኣነ ኩሉ ግዜ ይጨንቀኒ እዩ ንዘምጽኦም ከምዚ ዓይነት ተንከፍ ዘለዎም ኣጋይሸይ፣ ንምንታይ ኢኹም ማሕበርኩም ዘይጠንከረ? ንምንታይ እዩ ብማሕበር ኣብ ጸገም እውን ትራኸብ ኢኻ። ጸገም ከጋጥም ከሎ እውን ጸገም ንምፍታሕ እውን ሓደ መንገዲ ክኾን ስለ ዝኽእል፣ እቲ ጥበብ እውን ሕዚ ብዘይ ሙዚቃ ህይወት የለን፣ ምንም ጥያቄ የብሉ እዩ። ብጣዕሚ። ሙዚቃ ኣብ ዘይኣትዎ ነገር የለን። ኣብ ጽቡቕም፣ ኣብ ሕማቕም፣ ኣብ ናይ መንግስታውም፣ ኣብ ናይ ህዝባውም፣ ኣብ ኩሉ፣ ኣብ ትምህርታውም ይኣቲ እዩ ሙዚቃ። ስለዚ እቲ ዝኣክል ግደ ዘለዎ ዓብዪ ሞያ ተጠርኒፉ ንምንታይ እዩ ተረባሕቲ እውን ክትኮኑ፣ እቲ ሞያ እውን ንኽዓቢ ዘይተገበረ ኢለ ኩሉ ግዜ ስለ ዝሓትት እየ ዝሓተካ ዘለኹ እሞ፣ እስኪ ካብ ደጊም እውን ዝህሉ ምንቅስቃስ ይህሉ ይኾን። ነቶም ሕዚ መፂኦም ዘለዉ መናእሰይ እውን ረኣዮም ኢኻ። ኩሉ ብጥርኑፍ ይኾን ዝሰርሕ፣ ብናይ ባዕሉ መንገዲ እዩ ዝኸይድ። ዳሕራይ ኣብቲ ህይወት ለውጢ እውን ከይህሉ ይገብር እዩ። ሕዚ ንኣብነት ንስኻስ ከም ዝሰራሕካዮ ተለዊጥካ ዶ? ኣብ ህይወትካስ ሙዚቃ ረቢሕካ ዶ ካብ ፍቕሪ ወፃኢ? በየነ፣ እስኪ እዚኣ ንገረኒ። ኣብ ህይወተይ ምንም ለውጢ ዘምፅኣለይ እንትርፊ ኣብ እውቅና፣ እንትርፊ ኣፍልጦ፣ ኣፍልጦ ድማ ሃብቲ እዩ። እውቅና፣ ተኣማንነት ኣብ ህዝቢ ምሕዳር ማለት ከኣ ፍቕሪ ናይ ህዝቢ ኣባኻ ኣሎ ማለት እዩ። ስለዚ ንዝኾነ ይኹን ነገራት ኣብ ማሕበራዊ ህይወተይ ኣብ ዝኸድክዎ ሰብ ክብሪ ይህበኒ እዩ፣ እግዚኣብሔር ይመስገን። ኣነ ባዕለይ ድማ ኣብ ርካሽ ቦታ ኣይርከብን እየ፣ ነቲ ሞያይ ኣኽቢረዮ ስለ ዝኸይድ ብዝበለፀ ንስራሕታተይ ንጥፈት እገብር እየ። ግን ኮይኑ ግን እንታይ እዩ ዘይተጠርነፈ ዝብል ነገር ከምቲ ቅድም ኢለ ዝገለፅኩልኪ ተጠርኒፉ ክኸይድ ዘይከኣለሉ ምክንያት ነናይ ግሊ ህይወትና ስለ እንመርሕ ብኸምኡ ኣንፃር እዩ። ንሕና ክንጥርነፍ እንተኮይና ባህሊ ቱሪዝም ክርእየና ዝግብኦ ነይሩ ንዓና። ባህሊ ቱሪዝም ብላዕሊ ኮይኑ ንሕና ናይ ሃገር ቅርሲ ኢና፣ ንሃገር እነበርክት ሰባት ኢና። ንሕና ጥራይ ኣይኮናን ጋዜጠኛታት፣ ደራስያን፣ ሙዚቀኛታት፣ ናይ ፊልም ኣክተራት፣ ናይ ኩሉ ነገር ከም በዓል ህንዲ፣ ኣብ ህንዲ ሕጂ ንኣብነት ሆሊውድ ዝበሃል፣ ቦሊውድ ዝበሃል ኣሜሪካ ዘለውሉ ብማሕበር ተጠርነፉ እዮም። ካሽሚር ዝበሃል ከዓ ናይ ህንዲ ከዓ ካሽሚር ዝበሃሉ ኣለዉ። ከምኡ ድማ ብማሕበር ተጠርነፉ እዮም። ኩሎም ካብ ኢትዮጵያ ወፃኢ ኣብ ካልእ ዓለም ዘለዉ ብማሕበር ተጠርነፉ እዮም። ኣብ እትሰርሕዎ ስራሕታት ከዓኒ ናይ ሞያ ሙዚቃ መሳርሕታት ይኹን ደረፍቲ ዝሰርሕዎ ስራሕታት ከዓኒ መንግስቲ እውቅና ይህቦም እዩ። ኣብ ርእሲኡ ከዓ ንዝመሓላለፍ መልእኽታት እውን ብክላሲካል ይኹን ብደርፊ ከዓኒ ኣብ ኣየር ኣብ ዝፀንሓሉ ሰዓት ከዓኒ ብሳንቲም ደረጃ ተቆፂራ ኣብ ዓመት ናይ መን ተመሓላልፍ ዝብል ነገር ይኸፍሎም እዩ። ንሕና ድማ ከምኣቶም ኮይንና ክንከይድ ምኸኣልና ነርና። ንሕናስ ገንዘብ ኢና፣ ቸክ ኢና ፀኒሕና ንምንዘር ገንዘባት ኢና። ንሕና ንህዝቢ ክነደስት ንኣብነት ከምቲ ቅድም ዝበልክዮስ ሙዚቃ ኣብ ዘይኣትዎ ነገር የለን። ብዘይ ሙዚቃ ከዓ ምንም እንቅስቃሴ ክግበር ኣይክእልን እዩ። ሓደ ካድረ መፂኡ ከምዚ ከምዚ ሃገርካ ተወሪራ እያ፣ ከምዚ ኮይና ኣላ እሞ ንዓ ተቓለስ ኢሉ ንህዝቢ እንድሕር ደኣ ክመርሕ ከይዱ ብዘይ ሙዚቃ ማንም ዝሰምዖ የለን። ሙዚቃ ግን መትንታቱን መሓውሩን ከቢድ ስለ ዝኾነ ብሙዚቃን ብግጥምን ተሓሰንዩ ተሰፍዩ መፂኡ ክዝረብ ከሎ ግን ከይተረድኦ ብስምዒት ናይ ሃገር ወነ ሒዝዎ ስምዒት ሒዝዎ ክኣቱ ይኽእል። ንሃገሩ ክከላኸል ይኽእል ማለት ናይ ሃገር ፍቕሪ ክሕዞ ይኽእል ማለት እዩ። ስለዚ ንሕና ወሰንቲ ኢና፣ ንሕና ንልምዓታዊ ስራሕ እውን ወሰንቲ ኢና። ግን ንሕና ተረባሕቲ ግን ኣይኮናን፣ ኣይተጠርነፍናን። ኩሉ ግዜ ዝዛረቦ እየ እዚ ነገራት እዚ። ምክንያቱ ንምንታይ ኢና ከምዚ ንኸውን ዘለና ዝበልኩ ከዓኒ እንግዲህ ንዓና ክመርሓና ዝኽእል፣ ክርእየና ዝኽእል፣ ጠመተ ክገብረና ዝኽእል ኣካል ዘይምህላው እዩ። እምበር ብማሕበር ኮንዶሚንየም፣ ብማሕበር ናይ ጋራ ግቢ ኮይና ተንነብር ተንሰርሕ፣ እዚኦም ናይ ኣርቲስታት ቦታ እዩ ተባሂሉ፣ ናይ ኣርት መንደር ተባሂሉ ተዝምራሕ፣ ከምኡ ናይ ጋዜጠኛታት፣ ናይ መምህራን ገለ ተባሂሉ ከም ዝፅዋዕ፣ ከምኡ ተዝህሉ ነይሩ፣ ንሕና ኣብዚ ወዲቕና ኣይምተረፍናን ነይርና። ንሕና ተመሊስና ገንዘብ ኢና ባዕልና ንገዛ ርእስና ማለት እዩ። ግን ናይ ዕድል ነገር ኮይኑ ባህሊ ትግራይ ኸ ከም ምህላው ኣሎ? ባህሊ ትግራይ ኣሎ እዩ፣ ግን ያው እንታይ እሞ እዩ በቃ እንድዒ ከመይ ገይሩ እንቀሳቐሱ ከም ዘለዉ ሕጂ ምስቲ ዘሎ ኩነታት ክፈልጥ ኣይክእልን እየ። ግን ናይ ሕጂ ዘሎ ወለዶ ድማ ፅቡቕነቱ እንታይ እዩ ደስ ዝብለካ፣ ሕጂ ዩቱብ ማሕበራዊ ሚድያ ፅቡቕ መፂኡ ኣሎ። ኢንስታግራም፣ ዩቱብ፣ ፌስቡክ፣ ዝተፈላለዩ ነገራት ኣሎ። ከም ፃዕርኻ ክኸፍለካ ዝኽእል ላይክ ብምግባር ሼር ብምግባር ዝብል መፂኡ ኣሎ። ናህና ግዜ እቲ ድሕሪት ዝነበረ 10 ደርፊ ኢና ኣብ ሓንቲ ካሴት ሰሪሕና ፅዒርና ነውፅእ ነርና፣ ድኻም ነይርዎ። ሕጂ ግን ድኻም የብሉ ማለት ኣይኮንኩን። ኣብዚ ሕጂ ሰዓት ግን ንሓንቲ ደርፊ ተጠናኺራ ፀርያ ተቢላ እንተወፂኣ ፍረ ፃምኦም ኣይስእኑን እዮም። ሰባት ሰሪሖም ክፍለጥሉ ዝኽእሉ ክኽፈለሎም ዝኽእል ከዓኒ ኢንተርናሽናል ኮይኑ ፅቡቅ ግዜ መፂኡ ኣሎ። ስራሕታት ናይ ሙዚቃ ድማ ፅቡቅ እናማዕበሉ እዮም ዘለዉ። ደቂ ሎም ዘበን እውን ፅቡቅ እዩ፣ ብጣዕሚ ደስ ዝብል ነገር እዩ ዝመፅእ ዘሎ። ግን ኣብ ጥቕሚ ተጠቀምቲ እዮም ንሳቶም። ንሕና ግን ናይ ጥቕሚ ሰባት ኣይነበርናን፣ ናይ ስምዒት ሰባት ኢና ነርና። በዚ እዩ ኣርቲስት ፈንዲሻ ነው ዝበሃል። ፈንዲሻ ተሪኺ ቁልቁሉ ተቢልክዮ ብላዕሊ ፋዕ ዝበለት እያ። ምልእ ይብል ዝድት። ብድሕሪኡ ግን የለን። በም ዝበለ ዝተቃጸለ እዩ፣ ምንም ነገር የብሉ ማለት እዩ። ደስ በሃሊ እዩ። ግን ብሓደ መዳይ ድማ እቲ ንባዕልኻ ንህይወትካ፣ ንህሊናኻ ትረኽቦ ሓጎስ ድማ ካብ ንግዲ ይኹን ካብ ገዛ ዘይርከብ እዩ ሙዚቃ ኣርት ስለ ዝኾነ። እዚ ጽቡቅ ይብል። እስኪ በየነ፣ ሕዚ ኣብዚ ሕዚ ኣርት ኣብዚ ሕዚ ዘለዎ ግዘ፣ ሕዚ ስኻስ እንታይ ኣሕሊፈ ትብል? ንኣብነት መዓት ክላሲካላት ኣለውኻ፣ ጠቕላላ ኣብ ናይ ትግርኛ ዘለዉ ክላሲካላት እንዳቆጸርኩ ነይረ ዓንተቦ ልዕሊ 12 ክላሲካል ኣለካ። ብልገርም ብኦርጋን ዝሰራሕካዮ፣ ብሳክስፎን፣ በዚ ብክላርኔት፣ ብፍሉት ሪከርድ ጌርካ ዝሰራሕካዮም ብጣዕሚ ጥዑማት ሙዚቃታት ሻብ ሕዚ ሲነሪ ንጥቀመሎም ንሕና እውን ኣብ ቴሌቪዥን እውን ኣብ ዝኾነ ቴሌ እውን ይሰምዑ እየ ነይረ። ኣሎ፣ ሪንግቶን ጥቀምሉ እዮም፣ ኣሎ እዮም፣ ርግጽ። እሱ ክምለስ እየ ዳሕራይ። እሞ እዚኣቶም በተለይ እቲ ጥበብ ከም ጥበብ ጌርካ ላብ ቤት ትምህርቲ ዕቢኻ፣ ናብ ትምህርቲ ቤት ወይ ላብ ዝኾነ ሓፀርቲ ስልጠናታት ንምሃብ ዝሞከርካዮ ዶ እኒኦ? ማለት እቲ ናትካ ጥበብ ሰብ ሓላፊ እንድዩ። እዚ ኩላይ ሞያ ንእሽተይ ላብ ሰባት ወይ ላብ ስነ ጥበበኛታት ንምሕላፍ ዝሞከርካሉ መንገዲ ከ እኒኦ ዶ? ብርግጽ፣ ሌላኻ ደጊምካ ዘይትሓስበላ። እወ፣ ብርግጽ እዩ፣ ሓሳብኪ ጽቡቕ እዩ። ግን እንታይ መስለኪ፣ ኣነ ናተይ ሞያ፣ ኣነ ካብ ዝዛረቦ እቶም ሰብ ሞያታት ዝዛረቡ ይሓይሽ። ብኣይ ዘይወፅእ ኣርቲስት የለን። ኣነ መርኣያ ናይ ኣርቲስታት ወይ ከዓ ሳምፕል ወይ ከዓ ሞዴል እየ ማለት እዩ ክበሃል ይከኣል። ብኣይ ብዙሓት ኣርቲስታት ደረፍቲ እዮም ወፂኦም ብኣይ። ስለዚ እንታይ እየ ክብለኪ ደልየ፣ ቅድም ኢለ ካብቲ ኣስመራ ባንድ ኣብ ዝነበርኩሉ ሰዓት ምሳይ ዝነበሩ ደረፍቲ በዓል ሳልቫቶረ ማኔራ ፔትሮ፣ በዓል ኣቦይ ትካቦ፣ በዓል ቪቴሮ ቢሲ፣ በዓል ብርሃነ ወልዱ፣ ተግባር ተኽላይ፣ ካሕሳይ ሃይለ፣ ካሕሳይ በርሀ፣ ኩሎም በዓት ደረፍቲ ኣብ ኤርትራ ዝነበሩ እዚኦም ኣብኡ እናሃለዉ ኮይኖም፣ ኣብዚ ድማ ምስ መጻኹ ድማ ብርሃነ ሃይለ፣ ጌታቸው ስሑል፣ ኣታኽልቲ ሃይለ ሚካኤል፣ ሶፊያ ኣጽብሃ፣ ንግስቲ ሓየሎም፣ ከምኡ ድማ ፍጹም ዘሚካኤል። ፍጹም ዘሚካኤል እውን ኣርኪበሉ እየ። ኩሎም ናተይ ሞዴል እዮም። በዓል ጸጋ ዘኣብ ገብረስላሴ፣ ከምኡ ድማ ተመስገን ዘገየ፣ ኣስፋው ጀብጀብ፣ ግርማይ ራያ፣ ግርማይ በላይ፣ ማሙሽ ማሙሽ ሓየሎም ናተይ ሞዴል እዩ፣ ናተይ ሞዴል እዩ፣ ብኣይ ዝወፀ ሞዴል እዩ፣ ብጣዕሚ ዝፈትዎ ወደይ፣ ናይ ሞያ ወደይ ማለት እዩ። ብዙሓት እዮም፣ ኣነ ክገልጾም ኣይክእልን፣ ምክንያቱ ኣብቲ ሚድያ ባዕላቶም ስለ ዝዛረቡ ንዓይ ክብሪ ስለ ዘለዎም ክብሪ ሃቦም ፈጣሪ፣ ሞያኦም እውን የበርክተሎም ኣምላኽ። በዚ ኣንጻር እዚ ኣነ ብግለይ የምህር እየ ኣነ። ሕጂ ናተይ ሞያ እንታይ እዩ? ክመሃር ኢሉ ዝመፀ፣ ንኣብነት ፒያኖ ክመሃር ዝመፀ ፒያኖ የምህሮ፣ ብድምፂ ዝመፀ ብድምፂ የምህሮ፣ ክራር ዝደለየ ክራር የምህሮ፣ ሻምበቆ ዝደለየ ብፍሉት የምህሮ፣ ሳክስፎን ዝደለየ ብሳክስፎን የምህሮ ማለት እዩ። በዚ ዓይነት እዚ ካብ ኣስመራ ጀሚረ እውን መምህር እውን ስለ ዝነበርኩ ብግለይ ንባዕለይ ተምሃራይ ኮይነ መምህር ኮይነ እውን ዘመረቕኩም ተምሃሮ ስለ ዝነበሩ ብኡ ኣንጻር ሒዘዮ እቲ ሞያይ እውን ሕጂ እውን ብግለይ እውን የምህር እየ፣ ይሰርሕ እየ። ግን ተጠርኒፍና ዘይምኻድና ግን እቲ ሞያይ ብሰፊሑ ንክኸይድ ግን ተኽእሎታት ንምንታይ ኢለካ መሲልካ ተረባሕነቱ እውን ስለ ዘለዎ እዩ። ትምህርቲ ተኸፊትካሉ ወይ ዝኾነ መሰልጠኛ ተኸፊትካሉ ብኣንጻር እውን ስለ ትርባሕ ኢኻ። እሱ ክሓተካ ደልየ። ሕዚ ዘሎ እንትንኻ እንታይ ይመስል ናብራኻ? እወ፣ ብጣዕሚ ጽቡቕ እያ እኒሀለይ፣ ክብረት ይሃበለይ። እንዲያም ኣጋጣሚ ኮይኑ እዚ ነገር እዚ ዘለኹሉ ሕጂ፣ ያው ሙዚቃ ቋሚ ደሞዝ ኣይኮነን። ብሙዚቃ ዝመሓደር ናብ ደሞዝ ክትገብሮ ትኽእል ኢኻ። ደሞዝ ክኾነሉ ዝኽእል ግን ብማሕበር ተደራጅዩ ወይ ከዓ ናብ ቀጻልነት ተልይዎ። እቶት ዘሎ ቋሚ እቶት፣ ቋሚ እቶት ናብ ድርጅት ክቕየር ከሎ ብቋምነት ብኡ ደሞዝ ክኸውን ክኸፍለካ ይኽእል እዩ። ንሱ ክሳዕ ዘየለ ሃለዎ እዋን ግን ደሞዝ ኣለኒ ኢልካ ብሙዚቃ ክትነብር ኣይትኽእልን ኢኻ። ሙዚቃ ብምንታይ ትመሓደር ኣለኻ ማለት? እወ፣ ሕጂ እንታይ እዩ? ግዜያዊ መዘናግዒ እዩ ሙዚቃ ማለት፣ ብትርፊ ግዜኻ ዝስራሕ እዩ ሙዚቃ ማለት እዩ። ስለዚ ኣነ እንታይ እየ ኣብ ንግዲ ዓለም ከም ሙዚቀኛ ኮይነ ኣትክልቲ ነጋዴ እየ። ኣትክልቲ ነግድ፣ ኣሕምልቲ ገደና፣ ሙዝ፣ እዚ ፓፓያ፣ ገምታት ገለ ሽጉርቲ፣ ኣሕምልቲ ድኳን ገደና። ከፊትካ? ድንኳን። ባዕልኻ? እወ፣ ድንኳን እታ ናይ ቀበሌ ገዛ ምስ ተዋህበትኒ፣ ሕጂ እኳ ክትፈርስ እያ፣ ተለዓሉ ተባሂልና ኣለና። ኦልሬዲ ኣብ መንገዲ ኢና ዘለና፣ ኩሉ ቅጥዕታት ወዲእና ኢና ዘለና። እና ብኣ ኣንጻር ኣነ ስራሕ ኣይንዕቕን እየ፣ ትሕት ኢለ ያው ምስ ደቀይ፣ ደቀይ እውን ሞያ ክመሃሩ ስለ ዘለዎም፣ ናይ ስራሕ ሰብ ምዃነይ እንተሪኦም ብኣይ ክወፁ ስለ ዘለዎም፣ ብኡ ኣንጻር ምስ በዓልቲ ገዛይ ኮይነ ንግዲ ይነግድ እየ ጸኒሐ። ሕጂ ግን ያው እቲ ንግዲ ይቋረጽ እዩ ዘሎ ሕጂ። ናይ መኖርያ እየ መሪጸ። እታ ንግዲ በቃ ተቋሪፃ እያ ዘላ ሕጂ። ክሳዕ ዝፈርስ ኢና ንፅበ ዘለና ሕጂ። እና ንማሕበረሰብ ዓለም ብቪድዮ ይኹን ብመልእኽቲ ገይረ ኣመሓላሊፈ ኣለኹ። ኣብ ፌስቡክ ኢንተርቪው ገይረ ኣብ እግረ መንገደይ ኩሉ ሰብ ክረድኣኒ ክሕግዘኒ ብዝተኻእለ መጠን ናተይ ኣድነቕትን ፈተውተይን ዘለዎ ዓለም ለኻዊ ዘለዉ ናይ ኣድነቕተይ ንክሕግዙኒ ፃውዒት ገይረ ኣለኹ። ዝሓግዙኒ እውን ኣለዉ፣ ምስጋና ክቐርበሎም እየ። ዝሓግዙኒ ሰባት ኣለዉ። 110,000 ቅርሺ በፂሐ ኣለኹ። ዝሓገዙኒ ኣለዉ ብዝተፈላለየ መልክዑ። በታ ብቐዳማይ ብታ ክሓግዙኒ ኢልካ ዝበልካያ ማለት እዩ። ምክንያቱ እንታይ እዩ፣ በዓልቲ ገዛይ ኣብ ሕማቕ ኩነታት እያ ዘላ ሕጂ። ምክንያቱ ብወሊድ ምክንያት ፀገም ስለ ዘጋጠማ፣ እቲ ፀገምቲ ድማ ኦፕሬሽን ሽግር ስለ ዝነበረ ናይ ኦፕሬሽን ፀገም ኣጋጢምዋ፣ እሱ ድማ ሕጂ ኣብ ሕክምና ፀኒሕና፣ እቲ ሕክምና ድማ ሙሉእ ብሙሉእ ስለ ዘይተማልአላ ኣብ ፀገም እያ ዘላ። ናይ ሕክምና መስረጃታት እውን ዘርእዮ ዘሎ ሕጂ ክፍተት ኣሎ፣ ኣብ ከብዳ 40 ሴንቲሜትር ክፍተት ኣሎ፣ ኣብ ርእሲኡ ሕጂ ከዓ ናይ ኩላሊት ፀፀር እውን ዝረኣያ ነገር ኣሎ እሞ ምንም ነገር ክትሰርሕ ከም ዘይብላ ሓኪም ኣዚዝዋ ኣሎ። ኣብቲ ልዕሊ ፀገመይ ፀገም ተደራሪቡኒ ስለ ዝኾነ። ወሊድካ ዲኻ? ወሊደ እየ፣ ሽዱሽተ ቆልዑ ኣለዉኒ። ወሊደ እየ፣ ሽዱሽተ ቆልዑ ኣለዉኒ። እተን ክልተ ኣብ ወፃኢ ዓዲ እየን ዘለዋ፣ ግን ብዙሕ ዳህ የብለይን ነታተን። እቶም ካልኦት ግን ኣርባዕተ ግን ምሳይ ኣለዉ ማለት እዩ። ንዓቶም እየ እናናበኹ ዝነብር ዘለኹ። ሙዚቃ ከዓ ከም ትሪኦ ዘለኻ ሕጂ ብዙሕ ኣይኮነን ዘሎ፣ ዝሒሉ እዩ ዘሎ። ኣብ መርዓ መርዓታት ድምቁልኝ ትሰርሕ ነርካ? ይሰርሕ እየ፣ ኣብ ምቁልኝ። ከመይ ዝኸውን ምንቅስቃስ? እሱ እውን ምስቲ ናይቲ ኩነታት ናይቲ ሕጂ ዘሎ ናይ ኢኮኖሚካሊ ምስኡ ስለ ዝንቀሳቐስ ሓሓሊፉ እዩ። ሓሓሊፉ እዩ። እቲ ሰብ እውን ዓቕሚ ስለ ዘይብሉ ሕጂ ሽግር እዩ ዘሎ። ማለት ሲ ብዙሕ ዝድግስ ሰብ የለን። ዝድግስ ሰብ የለን። ስለዚ በዚ ኣንጻር እዚ ብእግረ መንገደይ ንፈተውተይን ኣድነቕተይን ንክረድኡኒ ክሕግዙኒ ያው ፃውዒት ገይረ ኣለኹ። በዚ ብዝተኻእለ መጠን ኣምላኽ ዝፈቕደሎም ክሕግዙኒ ተስፋ እገብር ማለት እዩ። ንዝሓገዙኒ ግን ምስጋና ከቕርበሎም እየ፣ ምስጋና ክቐርብ ደሊ እየ። ምክንያቱ ካብ ወፃእን ካብ ውሽጢ ዓድን ዝሓገዙኒ ሰባት ኣለዉ። በዓል ተመስገን ዘገየ 10,000 ቅርሺ፣ ሙሉ ምሕረተ 12,000 ቅርሺ፣ ኣንበሳ ግርማይ ካብ ኣውስትራልያ 15,000 ቅርሺ፣ ከምኡ ድማ ጸጋይ ገብረ ጻድቕ ዝበሃል ናይ የኣብስራ ጋርመን ዘሎ ንሱ እውን 10,000 ቅርሺ፣ ከምኡ ድማ ንሱ ብዘምጽኦ ድማ ይርጋ ዝበሃል በዓል ሃፍቲ እውን 10,000 ቅርሺ፣ ከምኡ ንሓገዙኒ ኣፈወርቂ መዝገቦ 5,000 ቅርሺ፣ በዓል ሞያ እዩ ኣፈወርቂ መዝገቦ። ከምኡ ድማ ቴዲ ፕረስ ዝበሃል ካብ ካናዳ ዘሎ እውን ናይ ተጋሩን ኤርትራውያንን ናይ ሓድነት ጻውዒት ዝገብር ቴዲ ፕረስ ዝብል ናይ ኢትዮጵያውያን ምዕባለ ሓድነትን ዝኣምን ድርጅት ቴዲ ፕረስ ዝበሃል 5,650 ዶላር ማለት እዩ። ንሱ እውን ሓጊዙኒ ኣሎ። ካልእ ድማ ምጽላል ሓጎስ ትበሃል ኣብ ታንዛንያ ትቕመጥ ትግራወይቲ ፈታዊት፣ ንሳ እውን 10,000 ቅርሺ። ካብኡ ድማ ሓንቲ ኤርትራዊት ድማ ናዝራዊት ትበሃል፣ ኣይፈልጣን እየ። ንሳ ብሽም ኡራኤል፣ ሎማዓንቲ ኡራኤል እዩ፣ ብሽም ኡራኤል 10,000 ቅርሺ ኢሎም 110,000 ቅርሺ በጺሐ ኣለኹ። ሓጊዞምኒ እዮም። ካልኦት እውን ሽሞም ዘይገለጹለይ ዘለዉ ስኢሎም ብሰብኣውነት ዝሓገዙኒ 2,000፣ 3,000፣ 500 ገለ እንተ ናብ ዝለኣኹለይ እውን ኣለዉ። ምስጋናይ ከብጽሕ በዛ ኣጋጣሚ እዚ ዕድል እዚ ስለተዋህበኒ ክብሪ ይሃበለይ፣ መሊኡ መሊኡ ይሃቦም ፈጣሪ። ተተረፋኒ ዘለዋ ቁርብተይ እንተሪፈናኒ ዘለዋ ንሳተን ከዓኒ ንክሕግዙኒ ድማ ጻውዒት በዚ ከቕርብ ደልየ ማለት ዘለኹሉ ኩነታት ሕጂ ኣብ ከምዚ ኩነታት እዩ ዘለኹ። ያው ጽቡቕ እዩ። ቀዲምካ እውን ንስኻ እውን ጸገምካ ንሕብረተሰብካ ዕላዊ ምግባር ምፍታንካ ማለት እዩ። ተስፋ ይገብር ሓሳብ ልብኻ ድማ ክሰምረልካ። ናብ ዘላቶ ቦታ መልሲ ስኢነሎ ናይ ደብዳቤ ሰላምታ።